አብርሃም ወነቢ ሙሴ አምላከ አብርሃም ወነቢ ሙሴ አጋዕዝተ ዓለም ቅድስት ሥላሴ ተመስገኑ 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 ትብላላ ነፍሰይ በውዳሴ በስመ ሥላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስክላትኩም ይኹን። ስድራ እግዚአብሔር አምላክ ከመይ ሓዲርኩም? አነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም አቦይ ልዑል እግዚአብሔር አምላኽና ክሳብ ሰዓት እዚኣ እትጸንሕ እስትንፋስ ዓዲሉ ብጸጋን ብጥዕናን ስለዝዓቀበናን ዘጽንሐናን ክብርን ምስጋናን አምልኮን ውዳሴን ንዘለዓለም ንዑ ይኹኖ። ከምኡውን ነታረርት ህሊና ቅድስተ ቅዱሳን ንጽሕተ ንጹሃን ወላዲተ አምላኽ ወላዲተ ቃል ዝኾነት ቅድስቲ ኪዳነ ምሕረት አደይ ቅዱስ ወዳ ብዝሃባ ክብርን ምስጋናን ውዳሴን ይብጽሐያ። ከምኡውን ንኹሎም ቅዱሳና እግዚአብሔር አምላኽና ብዝሃቦም ጸጋ ብዝሃቦም ቃል ኪዳን ከከም ማዕርጎም ክብርን ምስጋናን ንዘላለም ንዖም ይኹን አሜን። መጋቢት 16 ስንክሳር ናይ ዕለቱ ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይሄሉ ዝኽረ ናይ ጻድቕ ንዓለም እዩ ዝነብር። ካብ ኩሉ ክፍእ ዘበለ ክድሕኑ ንቅዱሳን ተማሕፀኑ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። መጋቢት 16 አባ ሚካኤል ዕረፍቶም እዩ። አባ ሚካኤል ካብ አቦታት ሊቃነ ጳጳሳት መበል 40 እዮም። ኣብ ዓብይ ናይ አስቄጥስ ገዳም ምንኩስና ምስ ተቐበሉ ብተጋድሎ ነበሩ። ቅድሚኦም ዝነበሩ ሊቀ ጳጳሳት ኣብ ዝዓረፉ ጊዜ ግን ኣቦታኦም ኣብ ናይ ቅዱስ ማርቆስ ወንበር ዝቕመጥ ቁኑዕ ሰብ ክምርምሩ ከለዉ ካብ ማእኸሎም ግን ትንቢት ዝዛረብ ሓደ ጻድቕ ሰብ ነበረ። ኣብ እንዳ ኣባ መቃርስ ገዳም ክጽሊ ከለኹ ኣባ ሚካኤል ኣብ ናይ ማርቆስ ወንበር ናይ ሊቀ ጵጵስና ሽሞት ይግብኦ ዝብል ቃል ካብ ሰማይ ካብ እግዚአብሔር መጸኒ በሎም። ኩሎም ድማ ናይ ኣባ ሚካኤል ገድልን ትሩፋትን ዘኪሮም ንዕኦም ንምምጻእ ኣብ ዝኸዱ ጊዜ ኣባ ሚካኤል ግን ፍቃደኛ ኣይነበሩን። ነገር ግን ብግዲ ኣሲሮም ኣምጺኦም መስከረም 17 ክሸምዎም ከለዉ ቅድሚኡ ግን ዝናብ ዘኒቡ ዘይፈልጥ ድሕሪ ሽሞቶምን ድሕሪ በዓለ መስቀሎምን ግን ንሰለስተ መዓልትታት ዝኣክል ተኸታታሊ ማይ ዘነበ። ናይ እስክንድርያ ሰባት ድማ በዚ ተሓጎሱን ተደሰቱን። ኣብ ናይ ኣባ ሚካኤል ግን ናይ ሽሞት ዘመን ኣብ ልዕሊ ዝሃገር ዓብይ ዝኾነ መከራ መጸ። ኣብ ልዕሊ ክርስቲያን ህልቂትን መከራን ስደትን ስለ ዝበዝሐ ካብኦም ብዙሓት ሃደሙ። ንናይ ክብሪ በዓል ቤት ንዝኾነ ንጎይታናን ኣምላኽናን መድሓኒናን ኢየሱስ ክርስቶስ ዝኸሓዱ ሰባት ድማ ቁጽሮም 24,000 ኮነ። ኣባ ሚካኤል ድማ በዚ ብጣዕሚ ሓዘን እሞ ከምኡውን ኣብ ዘመኖም ምስ ናይ መለካውያን ሊቀ ጳጳስ ተኸራኺሮም የእሚኖሞ እዮም። ድሕሪኡ ናይ ሃይማኖት ነገር ሓገጉ። ምስ ኤጲስቆጶሳት ኮይኖም ድማ ናይ በዓል ቤት ቅዱስ ቄርሎስ ናይ ሃይማኖት ሕጋግ ኣጽንዑ። ካብ ደቂ እስክንድርያ ካብ ወገን መለካውያን ዝኾነ ኣንስጣስዮስ ዝተባሃለ ሓደ ሰብ መከራ ኣምጽኣሎም። ንሱ ድማ ብዝተወገዘ መለካዊ ኮይኑ ከሎ ናይ ኤጲስቆጶስነት ሽሞት ደልዩ ስለ ዝኸልእዎ ናብ ናይ እስልምና ንጉስ ከይዱ ኣብ ልዕሊ ኣባ ሚካኤል ነገር ሰርሐሞ። ንሶም ድማ ብኸሓድያን ነገስታት ብዙሕ ስቃይ በጽሖም፣ ብዙሕ ግርፋት ገሪፎም ድማ ብሓጺን ኣሰርዎም። ክሳዶም ክቆርጹ ናብ መኮንን ኣብ ዝወሰድዎም ጊዜ ድማ ብናይ እግዚአብሔር ሓለዋ ደሓኑ። ከምኡውን ኣብ መዋርዋርን ኣልጋዲ ዘመን መንግስትን ንኣባ ሚካኤል ኣብ ኣደባባይ ብዙሕ ኣሰቒይዎም። ንጉስ ከዓ ገንዘብ እንተዘይምጻእኹም ኢሉ ኣሰሮም። ምእመናን ድማ ነቲ ገንዘብ ወሲዶም ንንጉስ ምስ ሃብዎ ደጊሙ
ንሰሜናዊ ገዛኢ ምጽዋት ተቐበሎ ኢሉ ለኣኾም። ኣባ ሚካኤል ድማ ናብ ላዕለዋይ ግብፂ ኣብ ዝኸዱ ግዜ ኣብኡ ንጎይታና ክሒዶም ንዝነበሩ ሰባት ብተኣምራት ኣእሚኖም መለስዎም። ናብ ኢትዮጵያ ሃገርና ንጉስ ድማ ነዞም ኣቦ ናይ እስላም መኳንንቲ ከም ዘሰቃይዎም ኣብ ሰምዐ ግዜ ፍጹም ብምሕዛንን መንፈሳዊ ቅንዓት ብምቕናእን በቕልን ፈረስን ገመልን ጋለብቲ ዝኾኑ 3,000 ሰራዊት ሒዙ ብምዝማት ሰሜናዊ ግብፂ በጽሐ። ኣብኡ ድማ ንብዙሓት ቦታታት ብምጥፋእ ንኣህዛብ ማረኸ። ናይ ግብፂ ንጉስ ድማ እዚ ኩሉ ዝኾነ ብምኽንያት ሊቀ ጳጳሳት ኣባ ሚካኤል ከም ዝኾነ ፈለጡ። ንኣባ ሚካኤል ካብ እስራቶም ፈትሖም ዓቢ ክብሪ ድማ ኣኽበሮም። ኣብ ሃገሩ ንዘለዉ ክርስቲያን ድማ ኣኽበሮም። ድሕሪኡ እዚ ናይ ግብፂ ንጉስ ንኣባ ሚካኤል ንናይ ኢትዮጵያ ንጉስ ክልምነሉን ናብ ሃገሩ ብሰላም ክምለስን ለመኖም። ኣባ ሚካኤል ድማ ናብ ናይ ኢትዮጵያ ንጉስ ብምኽንያትካ ካብ ዝተኣሰርናዮን ካብ ኩሉ ስቃይን እግዚአብሔር ኣድሒንና እዩ እሞ ሕጂ ናብ ሃገርካ ብሰላም ብፍቕሪ ተመለስ፣ ስለይን ስለ ኩሎም ክርስቲያንን ስለ ዝደኸምካ ዋጋኻ እግዚአብሔር ኣብ መንግስተ ሰማይ ይሃብካ ብምባል ንዕኡን ሰራዊቱን ባረኹ። ድሕሪኡ ድማ ናይ ኢትዮጵያ ንጉስ ነዚ ናይ ኣባ ሚካኤል መልእኽቲ ተቐቢሉ ፈጢኑ ተላዒሉ ናብ ሃገሩ ብሰላም ተመልሰ። ኣባ ሚካኤል ድማ ብጽቡቕ ዝኾነ ኣገልግሎቶም ፈጺሞም በዛ ዕለት ብሰላም ዓረፉ። ረድኤት በረኸቶም ይሕደረና፣ ብጸሎቶም ድማ መድኃኔዓለም ይምሓረና። ኣባ ሚካኤል ብተራድኣነቱ ይርድኡና፣ ኣሜን። ናይ ኩሎም ቅዱሳን ቅድስቲ ኪዳነ ምሕረት ኣደይ ጸሎታን ኣመላድነታን ፍቕራን ጣዕማን ምስ ኩላትና ደቂ ተዋህዶ ይኹን። ከምኡውን ናይ ቅድስቲ ኣዴና ኤልሳቤጥ፣ ከምኡውን ናይ ቅዱስ ኣቦና ኣቡነ ፍር፣ ናይ ቅዱስ ኣቡነ መርቆሪዎስ ዘጸበለ ጻዕዳ፣ ኣሜን። ኩሎም ወርሓውን ዓመታውን ተኸቢሮም ዝውዕሉ ኩሎም ቅዱሳንና በረኸቶም ይሕደረና፣ ኣሜን። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ፣ ሓለዋን ጸሎት ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይሄሉ፣ ዝኽሪ ናይ ጻድቕ ንዓለም እዩ ዝነብር፣ ንዓመታት እዩ ዝነብር፣ ኣሜን። ዝነጠበ ዝጐደለ ቃል ኮነ ዜማ ፊደል በኣፈ ቅዱሳን ትጓን መላእክት ይተኣረመለይ። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር፣ አሜን አሜን ለይኩን።